نقاحات كنو نقاحات كنو هولي سبريت هولي سبريت نقدر نقرأكم حد نقدر نقرأ تايم مسلم حزب إرترا نباي تزيد مليشيد بحكي أكتر ما أملاح حزب إرترا تسفو أبسدي تسفو أم مرحي تسفاكم أبسدي تسفاكم أبي سياسي السياسي كنتش عن إسرائيل بعد الزبط على عمتي يس قال لكم تحبسكم ما يتحبسكم لله آمين الله لهم أزيكم تفضوا يكم تمثلوا أنا قلنا يقدر سدني بروفيسور نيجر توكتاس بروفيسور قال لكم قصة قال لكم كنتش عن إسرائيل حمسين تقللوا እግዚአብሔር ግን 2024 ما ختمتوስ ገብረ ለዓመት አሜን እግዚአብሔር ነኤርትራ ነገር ዘብቃለ መዓልቲ አሜን እግዚአብሔር ጮት ህዝብ ዝምልሰ ለዓመት እግዚአብሔር ጮት ህዝብ ዝምልሰ ለዓመት አሜን እግዚአብሔር ጮት ህዝብ ዝምልሰ ለዓመት አይርሲ ጮት በሐቂ አብቀር ማምላኽ ህዝብ ኤርትራ ተስፎ አብሰቢ ተስፎ አመራሒ ተስፋኩም አብሰቢ ተስፋኩም አብ ኢሳያስ 2024 ዘብቃለ ለዓመት يس قال لكم تحبسكم ما يتحبسكم لله آمين الله لهم أزيكم تفضوا يكم تمثلوا أنا قلنا يقدر سدني بروفيسور نيجر توكتاس بروفيسور قال لكم قصة قال لكم كنتش عن إسرائيل حمسين ترى بعد الزبط على عمتي يس قال لكم تحبسكم ما يتحبسكم لله آمين الله لهم أزيكم تفضوا يكم تمثلوا أنا قلنا يقدر سدني بروفيسور نيجر توكتاس بروفيسور قال لكم قصة قال لكم كنتش عن إسرائيل حمسين تقللوا እግዚአብሔር ግን 2024 ما ختمتوس ገብረ ለዓመት አሜን እግዚአብሔር ነኤርትራ ነገር ዘብቃለ መዓልቲ አሜን እግዚአብሔር ጮት ህዝብ ዝምልሰ ለዓመት እግዚአብሔር ጮት ህዝብ ዝምልሰ ለዓመት አሜን እግዚአብሔር ጮት ህዝብ ዝምልሰ እግዚአብሔር ግን 2024 ما ختمتوስ ገብረ ለዓመት خير اخو يزاربني نغركم 24 كم تنزحلف عمتات አይኮነስ حداش عمت يا አሜን حداش عمت يا አሜን حداش عمت يا አሜን نتزاو ዝለዓል ክብር ድማ ሬድ ኹኑ يس أنا خير أخو يزاربني نقولكم يقول لك خير أخو نمتى يمسلكم زي الزارب خير أخو أنا تزاري والحد خفت مسخل أكل يقول له أبي الحر تزاري وأبي اللي يمسك سمع عقبي يقول له أملاك طريقة قديت يا أخي خفت سمع داسم أبا كلكم الزناي متعيد إرتراز زبرنا يا بزعبا بريزيدنت إسياس أفوركي حدا زربا تزاري كان يركب تشرش إسياس أفوركي أكلتشان إسران 4 كموت يلك كلتشان إسران 4 درو والحربعة بتحنا لنا قريب سبات كتشوركم تايب لها مسلكا أنت زودي إذا كلتشان إسران 4 كيلا توديها كلتشان إسران 4 توديها بالإنزي لكم يرقيب لنا بلوخ السبات سلزي كما يقبل حد نقدر كتردو إيدا ليكا درجة مبزحة الصوت مالتي أنا استزاربك يزم مسلو أنا قلنا يتزاربكم أبيل تتزاربو أبيل لحلاف النزوص له تزارب زبالنا أكالانو ذاتس أبيل نحر تزاربو أبيل حلاف متكوز اللي يخلي أبيل نحر زي تزاربو استزاربو برسن نحر حليقن مسيو حلاف النزوص دلو درجة مبزحة الوصل أبيل تزارب يزم مسلو أبيل قلنا يكون تزاربو أبيل يكون تزاربو أبيل تزاربو سلز مسلم يوم كتشرق لكم زول نزشرق سبانا سوري ملسي بالله هو قد سؤال كيف تزارب كيف هو نزشرق سبن ملسي بالله هذا መንፈሳዊ ዝኾነ ሰብ ማለት እዩ እዚ መልእኽቲ እዚ እንድሕር ሰሚዑ ይፅሊ እምበር ኣይጨርቕን እቶም ጨርቃናት ትብሎም ዘለኻ ግን ሶሪ ኣብ ናይ ጨርቃን ዓለም ስለ ዘለኹ ኣነ ኣርደኒ ንዖም ካ መልሲ የብለይ ኖ ሕጂ ኣባ ሓወይ እንታይ ይመስለካ እዚ ዘረባ እዚ ኣብ ቸርች ናትካ ተዛሪብካዮ መጻኢት ኤርትራስ እዚ ትረአየና ኣላ ኣብ 2024 ከዓ ከምዚ ክኸውን እዩ ሓደ ነገር ክፍጠር እዩ ኣብ ኤርትራ ኢልካስ ሓደ ዓመት ትንቢት ኢኻ ኣውጅካ تردكان إذا بيت تسوي برد فتني إلا لنا نتصبح ويس أي فتني ما يبغى حد كذا تسوي تفتي حزبنا أبي كم يكره الحس أنا من كم زلا أخني أتنك قذف تسفو عم رحي تسفو ما بسني تسفو ما بسياسي سياسي إسرائيل بعد الزبق على العمل ما يتحبسكم لله آمين الله لهم سبانا سوري ملسي بالله هو اللي سؤال كيف تزاري كيف هو نزشرق سب ملسي بالله هذا منفساوي ዝኾነ ሰብ ማለት እዩ እዚ መልእኽቲ እዚ እንድሕር ሰሚዑ ይፅሊ
እምበር ኣይጨርቕን እቶም ጨርቃናት ትብሎም ዘለካ ግን ሶሪ ኣብ ናይ ጨርቃን ዓለም ስለ ዘለኹ ኣነ ኣየርደአንን ንዖም ካ መልሲ የብለን ኖ ሕጂ ኣባሓዊ እንታይ ይመስለካ እዚ ዘረባ እዚ ኣብ ቸርችና ኢኻ ተዛሪብካ መጻኢ ኤርትራስ ዘይትረአየና ኣብ 2024 ከዓ ከም ዝኸውን ሓደ ነገር ክፍፀም ኣብ ኤርትራ ኢልካስ ሓደ ዓመት ትንቢት ኢኻ ኣውጅካ ተረዲእካኒ እዚ ትንቢት እዚ ብርግፅ ፍጻሜ ኢልና ዲና ሓደ ነገር ነገር እንታይ ህዝቢ ኤርትራ ናባይ ከዚ ተመሊሱ ኢሉ ብሓቂ ኣብ ቅድሚ ኣምላኽ ህዝቢ ኤርትራ ተስፋ ኣብ ሰብ ተስፋ ኣብ መራሒ ተስፋኹም ኣብ ሰብ ተስፋኹም ኣብ ኢሳያስ 2024 ዘብቃዕሉ ዓመት እዩ Yes. ገሌኹም ተሓጉስኩም ኣይተሓጎስኩም ኣለኹም ኣሜን ኣባህላኹም ኣዝኹም ትፈትዎ ኢኹም ትመስሉ ኣነ ግን ኣይግድሰንን Prophesy major. Talk to us, prophet. ገሌኹም ክሳገደልኩም 2025 ጸልዩ ተስፋኹም ኣብ ኢሳያስ 2024 ዘብቃዕሉ ዓመት እዩ Yes. ገሌኹም ተሓጉስኩም ኣይተሓጎስኩም ኣለኹም ኣሜን ኣባህላኹም ኣዝኹም ትፈትዎ ኢሳያስ 2024 ዘብቃዕሉ ዓመት እዩ Yes. ገሌኹም ተሓጉስኩም ኣይተሓጎስኩም ኣለኹም ኣሜን ኣባህላኹም ኣዝኹም ትፈትዎ ኢኹም ትመስሉ ኣነ ግን ኣይግድሰንን Prophesy. 2024 ዘብቃዕሉ ዓመት እዩ Yes. ገሌኹም ተሓጉስኩም ኣይተሓጎስኩም ኣለኹም ኣሜን ኣባህላኹም ኣዝኹም ትፈትዎ ኢኹም ትመስሉ ኣነ ግን ኣይግድሰንን Prophesy major. ሆሊ ስፒሪት ነገር ንኽነግረኩም ሓደ ነገር ነገር እንታይ እዩ ምስሊ ህዝቢ ኤርትራ ናባይ ተዘይ ተመሊሱ ኢሉ ብሓቂ ኣብ ቅድሚ ኣምላኽ ህዝቢ ኤርትራ ተስፋ ኣብ ሰብ ተስፋ ኣብ መራሒ ተስፋኹም ኣብ ሰብ ተስፋኹም ኣብ ኢሳያስ 2024 ዘብቃዕሉ ዓመት እዩ Yes. ገሌኹም ተሓጉስኩም ኣይተሓጎስኩም ኣለኹም ኣሜን ኣባህላኹም ኣዝኹም ትፈትዎ ኢኹም ትመስሉ ኣነ ግን ኣይግድሰንን Prophesy major. Talk to us, prophet. ገሌኹም ክሳገደልኩም 2025 ጸልዩ ህዝብና ኣቢል ከመይ ክሪኦ ኢልካ ትሓስብ ኣነ መን ከም ዝለኣኸኒ ኣጠንቂቐ ዝፈልጥኒ ኣምላኽ ሰብ ንዓይ ዝተዛረበን ፐርሰን ኣሎ እንተ ኣብ ዝብል ወጋዕ ዳጋ እትዮ ይፈልጥኒ መልእኽተይ እንተ ንዝብል መልእኽቲ ንስኻ ኢኻ ትእትወትሎ ኣነ ብኮሚታት የብለይ ንዘይብለይ ነገርካ መግለፂታት ክበልሞ ኣይክእልኒ 2024 ግን ሓድሽ ነገር ኣሎ ኣብ ኤርትራ ኢለ ዝተዛረብ ኩሉ ቃል መንሓስ ኣይዓፅፍኒ 2024 ሓድሽ ነገር ኣሎ ኣብ ኤርትራ ኢልካስ ሓደ ዓመት ትንቢት ኢኻ ኣውጅካ ተረዲእካኒ እዚ ትንቢት እዚ ብርግፅ ፍፀም እዩ ኢልና ዲና ክንፅበ ወይስ ኣይፍፀምን እዩ ናይ ረሓቲ ኸ ተዘይተፈፂሙ ህዝብና ኣቢል ከመይ ክሪኦ ኢልካ ትሓስብ ኣነ መን ከም ዝለኣኸኒ ኣጠንቂቐ ዝፈልጥኒ ኣምላኽ ሰብ ንዓይ ዝተዛረበን ፐርሰን ኣሎ እንተ ኣብ ዝብል ወጋዕ ዳጋ እትዮ ይፈልጥኒ መልእኽተይ እንተ ንዝብል መልእኽቲ ንስኻ ኢኻ ትእትወትሎ ኣነ ብኮሚታት የብለይ ንዘይብለይ ነገርካ መግለፂታት ክበልሞ ኣይክእልኒ 2024 ግን ሓድሽ ነገር ኣሎ ኣብ ኤርትራ ኢለ ዝተዛረብ ኩሉ ቃል መንሓስ ኣይዓፅፍኒ
2014 حدش ነገር አለ